ኣብ ደንጎሎ ንኡስ ዞባ ጊንዳዕ ስልጠና ውርጹጽ ምሕደራ ክወስዱ ዝቐነዩ ኣመሓደርቲ ዞባ ሰሜናዊ ቀይሕ ባሕሪ፣ ህዝቢ ብምንቃሕን ብምውዳብን ጸጋታት ከባቢኦም ንምምዝማዝ ብዕቱብ ከም ዝሰርሑ ገሊጾም። ንሳቶም ንኤሪና ኣብ ዝሃብዎ ርእይቶ፣ ዝቐሰምዎ ፍልጠት ምምሕዳራዊ ንጥፈታቶም ኣብ ምድራዕን ሓድሕዳዊ ተመክሮ ኣብ ምልውዋጥን ልዑል ኣገዳስነት ከም ዘለዎ ብምጥቃስ፣ ዝምድንኦም ምስ ህዝቢ ብምሕያል ብድሆታት ንምፍታሕ ሓጋዚ ምዃኑ ኣረዲኦም። እቲ ስልጠና ኣብ ኣካይዳን ኣሰራርሓን መርሓ ኮይኑ ዘገልግል ፍልጠት ዘቕስም እዩ ዝበሉ ወሃብቲ ርእይቶ፣ ካብ ሕሉፍ ተመክሮኦም ተበጊሶም ንዝተዋህቦም ስልጠና ኣብ ባይታ ንምንጽብራቕን ጽፉፍ ምሕደራ ንምርግጋጽን ከም ዝጽዕሩ ብምሕባር፣ እቲ ስልጠና ኣብ ካልእ ጽፍሕታት ሓላፍነት ንዝርከቡ ክወሃብን ክሰፍሕን ተላብዮም። ወከልቲ ህዝቢ ከተማ መንደፈራ ዝሰላሰል ዘሎ ልምዓታዊ መደባት ንዝያዳ ስራሕ ድርኺት ዝፈጥር ከም ዝኾነ ገሊጾም። ንሳቶም ነዚ ዝገለጹ ብ24 ነሓሰ ኣብ ንኡስ ዞባ ድባርባ ኣብ ዝርከብ ዲጋ ሎጎ ብምብጻሕ ልምዓታውን ትሕተ ቅርጻውን ህንጸት ኣብ ምስልሳል ንዝርከቡ ኣባላት ሓይልታት ምክልኻል ንምትብባዕ ኣብ ዝገበርዎ እንግዶት እዩ። እቶም ካብ ኣርባዕተ ምምሕዳራት ከባቢ ከተማ መንደፈራ ዝተዋጽኡ ወከልቲ ህዝቢ፣ ትሕተ ቅርጺ ከዘንቲ ማያት ከባቢ ድሕሪ ምዕዛብ ኣብ ዝሃብዎ ርእይቶ፣ ውሕስነት መግቢ ንምርግጋጽ ዝዕመሙ ዘለዉ ዓበይቲ ፕሮጀክትታት ልምዓት ንጻዕሪ፣ ተወፋይነትን ሞያዊ ብቕዓትን ናይቶም ኣብቲ ስራሕ ተዋፊሮም ዘለዉ ዘጉልሕን ነባሪ ፍታሕ ዘምጽእን ምዃኑ ብኣድናቖት ሓቢሮም። ኣብ መወዳእታ፣ እቶም ወከልቲ ህዝቢ ኣብ ዝሕንጸጹ መደባት ህንጸትን ልምዓትን ኣበርክቶኦም ከዕዝዙ ዘለዎም ድልውነት ኣረጋጊጾም። ሚኒስትሪ ጥዕና ካብ ደገ ዝመጽእ ተመሓላለፍቲ ሕማማት ብምግታእ ጥዕና ዜጋታት ንምውሓስ ብዘካይዶ ዘሎ ቀጻሊ ጻዕሪ፣ ኣብ ኣርባዕተ ዓሸር ኣፍ ደገ ዶብ ኤርትራን ሱዳንን ናይ ውሸባ ትካል ጥዕና ተኸፊቱ። እቲ ዘመናዊ መሳርሒታት ዝዓጠቐ ትካል፣ ድሮ ኩነታት ጥዕና ናብ ሃገር ዝኣትዉ ዜጋታትን ወጻእተኛታትን ምክትታል ከም ዝጀመረ ሓላፊኡ ኣቶ ሞጎስ ኣብርሃ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሞጎስ፣ ዕላማ እቲ ትካል ኣብ ኣህጉር ኣፍሪቃ ብሓፈሻ፣ ኣብ ዞባ ምዕራብ ኣፍሪቃ ድማ ብፍላይ ዝተራእየ ተላባዒ ሕማም ኢቦላን ካልኦት ተመሓላለፍቲ ሕማማትን ናብ ሃገርና ንኸይኣትዉ ንምክልኻል ምዃኑ ኣብሪሁ። ኣብ ኣፍ ደገ ኣርባዕተ ዓሸር ካብን ናብን ጽዑቕ ምንቅስቓስ ሰባት ከም ዘሎ ዝሓበረ ኣቶ ሞጎስ፣ ምስ ጻዕቂ ገያሾ ምጅማር እቲ ንጥፈት ኣብ ምክትታል ሕማማት ኣገዳሲ ምዃኑ ኣፍሊጡ። ሓላፊ ትካል ውሸባ ኣርባዕተ ዓሸር ኣቶ ሞጎስ ኣብርሃ ኣብ መወዳእታ፣ ኣብ ውሽጢ እዚ ሓደ ወርሒ ዝተገብረ ናይ ምክትታል ዕማም ዘሰክፍ ተርእዮ ሕማማት ከም ዘይተመዝገበ ብምግላጽ፣ ንስሉጥን ጽፉፍን ዕዮ ዓቕሚ ሰብ ክውሰኸሎምን ኣምቡላንስ ክትምደበሎምን ኣዘኻኺሩ። ወለዲ ኣእምሮኣውን ምዕባልያውን ስንክልና ንዘለዎም ደቆም መጻኢኦም ዘውሕስ ግቡእ ክንክንን ኣተኣላልያን ክገብሩሎም ምህብታም ሜላታት ንኣተኣላልያ ቆልዑት ኣብ ትሕቲ ዝብል ቴማ ኣብ ከተማ ባረንቱ ኣብ ዝተዋህበ ስልጠና መዘኻኸሪ ቀሪቡ። እቲ ብማሕበር ኣእምሮኣውን ምዕባልያውን ስንኩላን ኤርትራ ተወዲቡ ንወለዲ እቶም ተመሳሳሊ ጸገማት ዘለዎም ህጻናትን ቆልዑን ዝተዋህበ ስልጠና፣ ንቕሓቶምን ናይ ምእላይ ሜላታቶምን ብምሕያል ብሩህ መጻኢ ናይቶም ግዳያት ንምርግጋጽ ምዃኑ ኣካየድቲ ናይቲ መደብ ሓቢሮም። ኣብቲ ስልጠና፣ ክኢላታትን ተመክሮ ዘለዎም ሰባትን ኩለንትናዊ ምዕባለ እቶም ህጻናት ኣብ ዘረጋግጽ ኣገባብ ኣተኣላልያ ዝተመርኮሰ ሰፊሕ ግብራዊ ትምህርቲ ክህቡ እንከለዉ፣ ሓለፍቲ ዝተፈላለያ ጨናፍር ሚኒስትሪታት ድማ ምስ ጽላታዊ ስርሖም ብዝተሓሓዝ ኣተኣላልያ እቶም ህጻናት ዝምልከት ኣስተምህሮታት ሂቦም። ወኪል ሃገራዊ ማሕበር ኣእምሮኣውን ምዕባልያውን ስንኩላን ኤርትራ ኣብ ዞባ ጋሽ ባርካ ወይዘሮ ኣንጀሊና ላጊ ድማ፣ እቲ ናይ ስልጠና መደብ ወለዲ ሓድሕዳዊ ተመክሮታት ብምልውዋጥ፣ ስነ ፍልጠታዊ ሜላታት ኣተኣላልያን ዕቤትን ከማዕብሉ ዝሕግዝ ምንባሩ ኣነጺራ። ወለዲ ብግዲኦም፣ እቲ ትምህርቲ ንዝጸንሖም ድሩት ዓቕሚ ፍልጠትን ክብ ከብል መጻኢ ደቆም ዘውሕስን ምንባሩ ጠቒሶም፣ ብዝሰፍሐ መልክዕ ክቕጽል ተላብዮም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሰ ነጋሽ ኣብ መዛዘምቲ ስልጠና ኣብ ዘስምዖ ቃል፣ ወለዲ ንዝቐሰምዎ ፍልጠትን ተመክሮን ናብ ካልኦት ከሰጋግሩ ድሕሪ ምልባው፣ ተመሳሳሊ ስልጠናታት ኣብ ዝውደበሉ ምሉእ ምትሕብባር ምምሕዳር ዞባ ጋሽ ባርካ ከም ዘይፍለዮም ኣረጋጊጹ። ሻድሻይ መድረኽ ቮልታ ስፓኛ ሎሚ ቀጺሉ ውዒሉ። ኣማኑኤል ኣላዛር ጸብጻብ ኣለዎ። ቮልታ ስጳኛ ብ200 ኪሎ ሜትር ቀጺሉ ድሕሪ ምውዓሉ፣ ኤርትራዊ ተቐዳዳማይ ናትናኤል ብርሃነ መበል 50 ተርታ ሒዙ። ኣብ መወዳእታ 2.5 ኪሎ ሜተር ተሪር ዓቐብ ዝሓኾረ እዚ መድረኽ ኮሎምቢያዊ ኤስቲቫን ቻቬዝ ካብ ክለብ ኦሪካ ግሪን ኤጅ ክዕወተሉ እንከሎ፣ ናትናኤል 1 ደቂቕን 22 ካልኢትን ድሒሩ እዩ ንስሙያት ተቐዳደምቲ ተኸቲሉ ምስ ላዕለዎት 50 ተቐዳደምቲ ዝሓኾረ። ናትናኤል ቀያሕ ማልያ ለቢሱ ነዚ ውድድር ካብ ዝመርሖ ዘሎ ኮሎምቢያዊ ኤስቲቫን ቻቬዝ ብ10 ደቂቕ ድሒሩ ብውህሉል ግዜኡ መበል 48 ተቐዳዳማይ ኮይኑ እዩ ናብ ሻብዓይ መድረኽ ክኣቱ። ክሳብ ሕጂ ቮልታ ስጳኛ 901 ኪሎ ሜተር ካብ 3374 ኪሎ ሜተር ሸፊኑ ኣሎ። ቀያሕ ማልያ ንምዕታር ልዑል ግምት ተዋሂብዎም ኣብዚ ውድድር ዝርከቡ ስሙያት ተቐዳደምቲ ኩሎም ብውሑድ ካልኢታት ተፈላልዮም ካብ ራብዓይ ክሳብ መበል 12 ተርታ ሒዞም ንካልኣይን ሳልሳይን ሰሙን ዝውድድር ኣብ ምምዕዳው ይርከቡ። ኣብ ውድድር ማልያ ኣንበሳ ዓቐብ ናትናኤል ብርሃነ ብ7 ነጥቢ ሳልሳይ ተርታ ብምሓዝ ኣብ ቅድሚኡ ንዘለዉ ስጳኛዊ ፍራይል 13 ነጥቢ ዘለዎ፣ ኮሎምቢያዊ ፈርናንዶ 7 ነጥቢ ሒዞም ዘለዉ ይስዕቦም ኣሎ። ኣብ ጎኒ ናትናኤል ብምዃን ኣብ ዓቐበታት ብክለቡ ክዋሳእ ተሓጽዩ ዘሎ ደቡብ ኣፍሪቃዊ ሉዊስ ሜንትጆስ ኣብዚ ናይ ሎሚ መድረኽ መበል 18 ተርታ ክሕዝ እንከሎ ብውህሉል ግዜኡ ድማ መበል 20 ተርታ ሒዙ ይርከብ። ሻብዓይ መድረኽ ውድድር ቮልታ ስጳኛ፣ እዚ ውድድር ካብ ዝጅምር እቲ ዝተረረ ዓቐብ ብዝሓኩር ፈታኒ 191 ኪሎ ሜተር ክቕጽል እዩ። እቶም ኣብ ቀያሕ ማልያ ክዋስኡ ትጽቢት ዝግበረሎም ተቐዳደምቲ ድማ ኣብዚ መድረኽ ብቕዓቶም ዝፈታተኑሉ ክኸውን ትጽቢት ብዙሓት እዩ።